ስደት ኣዝዩ ከጨንቐካን ከበሳጭወካን ሕማቕ ነገራት ንክትሓስብ ጥራይ ክገብረካን ይኽእል ይኸውን እዩ። እዚ ስደት እዚ ድማ መሪርካ ክኾን ይኽእል እዩ። ግን ድማ ጽቡቕ ነገራት ክረክብ ኢልካ ኢኻ ወጺኻ ኔርካ። ኣብዚ ስደት እዚ ግን ሕማቕ ነገራት ብምርካብ እቲ እስኻ ትደልዮ ዓይነት ነገራት ዘይኮነ ዘይትደልዮ ነገራት ጥራይ ከጋጥመካ ይኽእል ይኸውን እዩ። እዚ ዝኸውን ዘሎ ግን ንሕና ብኸመይ ከም ንሰርሕ ዘይምፍላጥናን መን ምዃንና ዘይምፍላጥናን እንታይ ክንገብር ከም ንኽእል ብትኽክል ዘይምርዳእናን እዩ። እዚ ብግምት ብምእታው ድማ ነዚ ስደት እዚ ንኽንስዕሮን ሓቢርና ድማ ናብቲ እንደልዮ ዓወት ንኽንጓዓዝን ኣዝዩ ፍሉይ ዝኾነ ስልጠና ሱር በተኻዊ ናይ ኣተሓሳስባ ለውጢ ዝበሃል ንሕና መን ምዃንናን ብኸመይ ከም ንሰርሕን ዘርእየና ናይ 2 ወርሕን 2 ሰሙንን ዝኾን ስልጠና ኣዳሊናልኩም ኣለና። እዚ ስልጠና እዚ ድማ ብኦንላይን ስለ ዝኾነ ዝኾነ ዓይነት ሰብ ኣብ ስደት ዘሎ ኣብ ዝኾነ ቦታ ዘሎ ክሳተፎ ይኽእል እዩ። ስለዚ ሓፈሻዊ መብርሂ ንሰንበት ዕለት 21 ክህልወና እዩ። ኣብዚ ኦረንቴሽን እዚ ብምስታፍ ድማ እቲ ትደልይዎ ዓይነት ሕልሚ ብኸመይ ከም ተስምሩን ካብ ስደት እቲ ትደልዮ ነገር ብኸመይ ከም ትረኽቦን ኣብዚ 2 ወርሕን 2 ሰሙንን ዘለና ስልጠና ጽቡቕ ጌርና ክንመያየጥ።